መደብ ቤተሰብ ሰላም ዝኸበርኩምን ተኸታተልቲ መደብ ቤተሰብ ኣብዝ ሓለፈ ምስ ህቡብን ፍቱውን ስነ-ጥበባዊ ካፕቴን ብርሃነ ዘካርያስ ናይ ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ነርና። ካፕቴን ብርሃነ ዘካርያስ ንሓፈሻዊ ድሕረ ባይቱን ዕድመ ቁልዕነቱን ናይ ገድሊ ህይወቱ ማሕበራዊ ኩነታት ፍቕራዊ ህይወቱን ሓዳሩን ከምኡ ድማ ዝነጥፈሉ ዘሎ ሞያታት እንታይ ከም ዝመስል ብሰፊሑ ገሊጽዎ ነይሩ። ንሎሚ ድማ ካልኣይ ክፋሉ ንስዕበልኩም በጽሞና ክትከታተልዎን ርእይታኹም ክትጽሕፉልናን ኣብ መጻኢ ድማ ምስ መን ቃለ መሕትት ክንገብር ከም ንትደልዩ ክትነግሩናን እናዓደምና ኸዓ ናብ ብርሃነ ክነብለኩም። ዝበዝሕ ህዝብና ዝፈልጠካ ብሞያ ስነ ጥበብ እዩ። ነዚ ሞያ መዓስን ብኸመይ ኢኻ ጀሚርካዮ? ዳርጋ ተነኺፈልካ እኮ ብሓፈሻ እዚ ሞያ እዚ ካብ 80ታት ጀሚረ። 80ታት ጉጅለ ባህሊ ኣብ ኩሉ ግንባራትን ደጀናትን ከም ባህላዊ ሶራ ካየ ስለ ዝነበረ ንሕና ኣብ ባህላዊ ሶራ ስለ ዝነበርኩ ሞያ ይነበረንን፣ ግን ተማሃሮ ደቂ ከተማ ገለ ስለ ዝኾናስ ቁርተይ ሒዞም ክላሙዱ ክእል እዮም ኢሎም ስለ ዝሓሰቡ ክምስኦም ኣትዩ ማለት እዩ። ስለዚ ምስኣተኹ ክራር መሊኸ ጊታር ጻወት ነይረ ኣብ መድረኽ እዚ ብዝተፈላለየ ሕጂ እዚ ቋሚ ኮነ ነይሩ። ግን ከምዚ በዓላት ክመጽእ ከሎ ከምዚ ንኣብነት ሃገራውን በዓላት 8 መጋቢት፣ ባሕቲ ጉንቦት፣ ኒው ይር፣ መስከረም፣ ምጅማር ብረታዊ ቃልሲ ከምዚኣቶም ክመጽእ ከለዉ ተኣኪብካ መደባት ተዳሉ እሞ ነቶም ኣሃቱኻ ጋንታ ኻዲ ሓይሊ ኻዲ ገለ ኣኪብካ ተዘናግዕ ማለት እዩ። ሕጂ ብኸምዚ ዳበልኩ መጽእ ማለት እዩ። ዳሕራይ ድሕሪ ምስ መጻና ድሕና ጽነት ማለት እዩ ኣይገደፍናዮ ማሕበርትያት ሰዊት ትበሃል ቆይምና እቶም ኣብ ሜዳ ዝመጻናን እቶም ኣብዚ ኸዓ ኣብ ግዜ ደርጊ ዝነጥፉ ዝነበሩ ስነ-ጥበባውያን ኮይና ጀሚርና ክልተ ናይ መድረኽ ድራማታት እውን ኣርኢና። ሓንቲ ጓል ሃቡና ሓንቲ ከዓ ናይ ደም ንብዓት ትብላ ክልተ ድራማታት ኣብ በዓል ከረን ኣብ በዓል መንደፈራ ከምኡውን ኣብ ቺነማት ማርያም ኣርኢና ማለት እዩ። ሕጂ ብኸምዚታት ምስን ሽዑ ዝነበራ ማሕበራት ነጥፍ ነርና። ዳሕራይ ግን ነቲ ስራሕ ናብ ጠምዚዝናዮም ናብ ናይ ሲነማ ማለት እዩ። ኣብ ሲነማ ነታ ናይ መጀመርያ ሲነማ ስራሕናያ ማለት እዩ። ድሓንኩን እንዳፍራስ ትብል ናይ ተመስገን ትኩ ኣብ ሜዳ ዝነበረት መጽሓፍ ካልአይቲ ኣገለ ዝወፀት መጽሓፍ ንዓኣ ብመልክዕ ናይ ፊልም ስክሪፕት ተጻሒፋ ማለት እዩ። ተመስገን ትኩ ጽሒፍዋ ኣብ 1997 ከዓ ባሩስ 97 ማለት ሰሪሕናያ ምስ ኤርትራን ቪድዮ ሰርቪስ ሳልቲ ፕሪማ ኦይል ካምፓኒ ከዓ መወልት ኮይና ሼር ኮይና ሰሪሕናያ ተነ መጀመርያ 1997 ስራሕዋ ፊልም ከዓ እንሳ ነይራ ማለት እዩ። እዚ ከምዚ ኢሉ ማዕቢሉ ማለት እዩ። ድሕሪኡ ብኸምዚ ናይ ስነ ጥበብ ስራሕ እንዳዓበየ ምስከደ እሳውን ጽቡቕ ዕድል ስለ ዝፈጠረትልና ድሕሪኡ ኣብ ዝተፈላለዩ ፊልምታት ሰርሕ ጀሚረ። ከም በዓል ሹቶል፣ ከም በዓል ንቡር ክፍትን ቃል ገለ ዝብል ልዕሊ 10 ማለት እዩ 15 ኸውን ዝተፈላለዩ ናይ ሲነማታት ፊልምታት ሰሪሐ ንሱ ዝፈጠረልና እውን ብሓፈሻ ኣብ ተኸታታሊ ፊልም እውን ጀሚሩ። ኣብ ተኸታታሊ ፊልም እውን ካብ ኳና ማለት እዩ መጀመርያ ኳና ሰሪሐ፣ ድሕሪኡ ማዕረ ሰሪሐ፣ ድሕሪ ማዕረ ህይወት ሰሪሐ፣ ድሕሪ ህይወት ጸጸር ሰሪሐ። ሕጂ ከዓ ዝሕጂ ትኸይድ ዘለኻ ናይ 2020 ከዓ ኪዳን ማለት እዩ። እዚኣተን ከዓ ዝተፈላለየ ትሕዝቶ ዝነበረን እየን። ንኣብነት ከም በዓል ኳና ተይልካ ኣብ መንጎ ሰበይቱን ኣብ መንጎ ኣዲኡን ተቐርቂዩ ዝነብር ሰብ ዝሞ ዘሎ ሓርጎት ጎፅን ከምዝን ኮይና እዚኣተ ናይ መጀመርያ ፊልም ዝነበረት ጽቡቕ ጽልዋ ዝነበራት ማለት እዩ። ድሕሪኣ ማዕረ ነይራ። ማዕረ ከዓ ብልሽውና እቲ ኣብ መንጎ ከም ሓደ ኣብ ሓላፍነት ዝነበረ በዓል ስልጣን ኮይኑ ግን ኣብ ብልሽውና ጽዑ መጥዐ ሓላፊ እሞ ኣብ ማሕበራዊ ህይወቱ ዘጋጥሞ ፀገማት እዚኣ ነይራ። ጸጸሩን ከምኡ ዓይነት ህይወት ዝነበሮ ሰብ እያ ነይራ። ከም ዝነበለ መንቸም ክሳብ ዛ ኪዳን ሕጂ ኣብ መበል 50 ተኸታታሊት ፊልም ሰራሓሎ ማለት እዩ። ብጣዕሚ ጽቡቕ ኣብ ኩሉን ትዋስአን ፊልምታት ህዝቢ ብጣዕሚ እዩ ዝፈትወካ። ነውን ብጣዕሚ ዝከታተለካ ማለት ብጣዕሚ ነቲ ናይ ኤርትራዊ ስድራ ከምዚ ርጥብ ድበለ ማዩ ዝሰተየ ፊልም ስለ ዝኾነስ ዝበዝሕ ሰብ ይከታተሎ ብጣዕሚ ካፍትው እዩ። ንዓኻ ኣብ መድረኽ ዘውፃእትካ ፊልም ኸ እንታይ ነይራ ካብዚአን? መጀመሪያ ንዓይ ኣብ መድረኽ ደወፀትኒ ፊልም ተልካ ባሩስ 97 እያ ብፊልም ድሕሪና ማለት እዩ። ናይ መጀመርያ ስለ ዝነበረት ድሕሪኡ ግን ከም ዝብለካ ዘለኹ
بزلعله صلوا زنبرا كوانا تخاتاليت ساي انا حجزهني ناب كوانا خمس مالتي دبس يولدو او سرح ساي سلازغبرني قدميون سرح نيره خن بعل زعزعتا ذا مثلا اي راديو تخاتال دراماتات كبابي ثلاث خونا ون سريحه مزدبس مالتي زعزعتا كم غارزا خوينه سريحه سنسلت بالنيرا داركا هجي كورس يامبر طبو مزدبس كاب قدميات هيزه طبو ساي سلازنبرني ناب كوانا ون امصين مالتي حجي كوانا خاب طعمي صلاوت نيرا مجمريا ابياتات انا مجمريا تخاتال فيلمي وكتشحن 4 زقا عاب صلوا سلازنبرو زياده نتي الحرايد سرحو سرحاتون زياده درخي تفطر لي نساني راس لستا ذا بيست ولا سكا حجي سبدي الساعه كمان دير الساعه راي يكون حساب حجي كمان دريا على ما نقد خير وهالوسي وحجي نهريه كاصني حنا بلني بمنتاي لاغلو كوانا هريه اصني حنا بلني كندي 15 عام غيرلو حجي كساب كندي ابو امرو سريصو ازدي خا مهار سلازونه بقراربو بتحسو بقانقو ناي بحقي صبو سرحي بزمان تعميد مسكنا انا بساي نفعي تعمل تحبرت السب يفلطي نتنا يتحبرت السب نغرات كاخم دولو غير سلازوصو تحبرت السب كا نعي كاتلو مالتي سلاز فاميلي خوف تيلاس كلها تركب مالتي ابونا تركب عدنا تركب توم من اسياتنا توم رخبو كل سافتي ابغوزو ياتو مالتي زاس واي كحجت فوتوتي الشو مالتي برقت صبا الله نابخا ملس بزح غزي كمن كونك اخات واسع ማለት زوابك ገጸ ባህሪ እንታይ ይመስል حجي كتريو خلخ كاب بعل كوانا اتحيسكا تي دحزو كاركتر مبزحت غزي እንታይ يكون مزلكا كم هابتام كوينمو اب حدارو غديفو كال سبيتي كال وشما دغبر كال زقايح كم زيتات حجي كم ز عينت كاركتر كتريو خلخ بتحبرسب قبول ايكونن عطي وانا صدر خوي خلو تي نيجاتيف هاي دساي بلوني قد مبزحت غزي تي حما سرح سبي خاد فوتو سبسي زياده نعوس تقديسو سلازريو بتحلوغن كتيو خلخات ملقت دا ولا بوزيتيف هون بر ولا تحستو ولا نيجاتيف هون تملقتي بوزيتيف سلازغونه سب نعيد فوتو حجي مبزحت غزي اب كل دراماتي مالتي اب كل تخاتلتي فيلمات تاريخين اب 4 كوم عينت طباي سلازلو حجي سب اي فوتو كاني بلكا صاخ متغبس خانس دي اتغيركا تغفعا يبلكا اي جن بتحلوغن كا تي صبو نغرون يغلصلكا مالتي ابزان حجي حيزي يادلو كن بنصارع دغمكا كمزي ابنتاوي ابو خوينو حدارو زمرح سرحتنيا منغستي ماكلاي مناورو زلو اوتتون نغوزو زي كوين خالخ غبر زيكل كمزي تات كوينو مع صقما زغانفو عينت مالتي دقون غلنغلن حجي حفش اقتريو خلها خمزي سبسي ولا تدرخبن غلخ علن خلو دي فوتو نو موسان حناس كمزينا لمينا كزوار قلمتات حشاشي كمسلن فلتكاس اي تقبلنا كان غلته معجز بقى حد غزي خاط صبوي مهنياتو تواصاي تباهيلو خا كاركتر نكل كاست كفتنا خلالو حري بقعتو دم زنلو خما نسي سلاذ صبوي تي كم تولد لها انا ون دس بلني يغن دحري دايركتور كاست غير كان حمنيصك خافت تستبهلكا كميغر كافيت تغبري جس نتي توهيب كادو لغص بهاي مليكايد اي ملك كاين يزغدسن بر تولد لها سايكون لنا نسح ان تصواز قد مالتي سلاذ تسب بهتي زلمدكا يدليكا كل غزي سلو صقما اب حدار كان محبراو هيوت كان كمي عينت سبيخه با انت كنت خيف الكان يرى كم برهانه نفسي كرياو خلخو تعمت يزولكو خاي منياتو السرحي مويا تتدربي مويا بطعم يصلوني ديسيبلين زلو سب كون منياتو بوليس ديسيبلين كبر يسرح سلازي انا دحري ديسيبلين كخبر حبرسب كمهرت قين مجمريا انا سنه سرعه دلن سب كون تفتن كوميا ببحري انا سرحين تخيل خامشتكا غزاء كاب سرح وصي له دقي غزاء مس حداري مس دقي ساعه 6 ساعه شوعات انا مشت مساعه هبونا مستايل مدلني حساب مشت مالتي دقيقه حجز مالتي حلوخينا نعلل ابتمرتن دحجز ነገር تليونون حجز حفشاو خا ابت غزايكا كم عينت بحر لان خمزي من البات اي طقسنا نبلنبر كم نيجردين بحرون علني ترف غزي كل غزي قدام سنبت يكون ولا كفادوس كساب ساعه كلتا دلافتا ترف غزيون نيجرادين بحري لمدلني سبيتيون كوميا سلازي اب كومتات نا تحغاغسكا
موء سدرا ናይ ምፍጣር ዕላማታት ሒዘ ስለ ዝኸይድ ብሓፂሩ ሓዳርና ሲ ብጣዕሚ موءት እያ ብጣዕሚ ጽቡቕ ስኒት ኣለና ከምኡ ክኸውን ይኽእል ደሊ ምክንያቱ ቆልዑ ትዕብት ኮንካ መጀመርያ ንስኻ ዲስፕሊን ዘለካ ትኮን ኣለካ ሓዳርካ موءት ትኮን ኣላ ንዓኻ እንዳራእዩ ስለ ዝዓቢ ማለት እዩ ስለዚ ቁሱንየ ሰበይተይ ውን ንፍዕትያ ናይ ብሓቂ ሓጋዚተያ ኩሉ ሞያ ብስነ ጥበብ ኣብ ገለ ጽቡቕ ስታይ ደለዋ ወላ ደቀይውን ብጣዕሚ እዮም ንፈቱ ሕጉዙን ንፈቱ እዮም ገለ ስራሕ ደይብለኝ እንተዳ የለ እንዲ ድስራሕ ዓይነት እውን ይሓቱ ንቁል ግዜ ድሕሪ ስነ ጥበብ ድራማታት ደየለ ስለዚ ብኸምዚ ማለት እዩ ትዝራናስ موءትን ዕግበት ትፈጥረለይ ንሓዳር ጽቡቕ ብርሃኔ ምናልባት ኣብ ማእከላይ ዕድመ ዘለኻ በዓል ሓዳር ኢኻ ሕጂ ኣብዚ ግዜ እዚ ምስ ኩሉ ዓውሎማዊ ብድሆታት ስድራ ቤታት ኣብ ምዕባይ ደቆም ክሽገሩ ትርኢ ደቆም ስድራ ቤታቶም ዘይደልይዎ መንገዲ ክሕዙ ክበኣሱ እቲ ዘመናዊ መልክዕ ህይወት ክነብር ይደሊ እትቦ ንድሕሪት ክመልሶ ይደሊ ኣብዚ ምግጫው ኣሎ ዝበዝሑ ወለድ እውን በዚ ግዳይ ኮይኖም ኣለው ትሪኦም ከለኻ ደቆም ሕጉሳት ኣይኮኑን በኣሱ ጋራጨው ሕጂ ናይ ባህላዊ ምግጫው ኣሎ ክትሪኦ ከለኻ እዚ እንታይ እዩ ጠንቁ ትብል እንታይ ካብ ተመክሮኻ እንታይ ክገብሩ ኣለዎም ነዚ ብዝግባእ ብሰላም ንቤቶምን ደቆምን ክዕብዩ ኣነ እንታይ ኢሉ ንስለካ ከምዚ ሓንቲ ጥዒቲ ስድራ ንኽትህሉ መጀመርያ ኣምታይ ናምል ዘለና ምስለካ ኣብቲ ቃል ኪዳን ሰብ ክመርዖ ከሎ መጀመርያ ዝኣትዎ ቃል ኪዳን እንታይ እዩ ኣብ ጽቡቕን ኣብ ሕማቕን ተኸኢልናን ተሓጋጊዝናን ንኽነብር እዩ ዝብል ተቃል ኪዳን ትገብራሲ ንስዕ ካልእ ትርጉም የብልናን እዚ ቃል ኪዳን እዚ ድሕሪ ተኽብሮ ኾንካ ዝኾነ ይኹን ነገራት መፀካ ኽእል እዩ ሕጂ መብዛሕትኡ ግዜ ሕጂ ንሪኦ ኣብ ሓዳር ዝመፅእ ባእሲ ዕግርግርን ገለንገለን ድሕሪ ሪኢኻ እንታይ እዩ መብዛሕትኡ ግዜ ቁጠባ ንብዙሓት ሰባት ከባእሶም ትሪኦ ስእነት ማለት እዩ በቲ ሓደ ወንካ ብቁጠባ ክንብል ከለና በቲ ሓደ ወንካ ጽጋብካ ዘይምኽኣልካ እውን ኣሎ ማለት እዩ ስለዚ መጀመርያ ስለምንታይ ሓዳር ጌርካ ስለምንታይ ውሊድካ መጀመርያ ክትፈልጥ ኣለካ ድሕሪ እቶም ወሊድካዮም ዘለዉ ቆልዑ ብግቡእ ክትዕብዮም ተዳኾንካ መጀመርያ ንስኻ ኣብቲ ሓዳርካ እንታይ ክህልወካ ኣሎ ስጥመት ክህልወካ ኣሎ ፍቕሪ ክህልወካ ኣሎ ሓድሕዳዊ ምትሕግጋዝ ክህልወካ ኣሎ በዓል ቤት ኮንካ ድሕሪ ሰበይተይ እንታይ ትብላዕ ድስተ ጥራይ ጉደላ ኢልካ ገንዘባ ደርቢኻ ንስኻ ድሕሪ ከም ድላይካ ደገደግኻ ትብል ኮንካ ደቅኻ ድሕሪ ዘይትፈልጥ ኮንካ ደቅኻ ከመይ ገይሮም እሞ ብግቡእ ከዓቢ ብደገደገ ምባል ብዙሕ ነገር ይመፅእ ምውላድ ይመፅእ ሕማም ይመፅእ ስለዚ ኩሉ ግዜ እታ ሓዳርካ ከተኽብራ በዓልቲ ቃል ኪዳንካ ከተኽብራ ድሌታታ ክትመላኣላ ጥራይ ብላዕ ንስተን ደይኮነ ፍቕሪ ከም ዘድልያ ደቅኻ ፍቕሪ ከም ዘድልዮም እንተደኣ ፈሊጥካ ስለዚ ኩሉ ነገር ትገብር ትኽእል ትኻ ማለት እዩ ድሕሪ ከም ዝብለካ ዘለኹ ደቅኻ ደይትፈልጥ ትኾንካ ኣብ ድምሲ ከምሲኻ ደቂሶም ከለዉ ተኣቱ ደቂሶም ከለዉ ድሕሪ ትወፍር ኮንካ እንታይ ትርጉም ኣለዋ እታ ሓዳር ሕጂ መብዛሕትኡ ግዜ ድመፅእኹም እዩ እዚ ጽጋብ ዝብለካ ዘለኹ በቲ ሓደ ወንካ ሲኢና ኢልካ ኸማን በእሱ ኣሎ ስለዝሰኣንካ ካልእ ፈታሕ ጥራይኻ ክትደሊ ዘለካ ከመይ ጌርካ ነታ ገዛኻ ወላ በተንተልወኻ ቁርቁራቦ ወላ በተንተልወኻ ኣብ ገዛኻ ከመይ ጌርካ ብርሃን ትፈጥር ኣብ ገዛኻ ከመይ ጌርካ ብርሃን ትፈጥር ናይ ሰብ ከይረኣኻ ጎረቤት ከይረኣኻ ስለዚ ንደቅኻ ሞራል እንዳሃብካ እንዳሓብሓብካ ዳኣ ክትከይድ ኣለካ እምበር ናይ እንዳ ሰብ እንዳረኣኻ እንዳኻልእ እንዳረኣኻ ንስኻ ኣብ ገዛኻ ድሕሪ ዕግርግር ትፈጥር ኮንካ ብኡ መሰረት እዮም ዶም ጽለዉ ቶም ቆልዑኻ ድሕሪ ባእሱ ኣለዉ ቶም ቆልዑ ናይ ግድን እዮም ክጽለዉ ሰበይትኻ ድሕሪ መፂኻ ንጎንጎ ትቕጥቅጣ ኮንካስ ከመይ ገይሮም እዮም ደቅኻ ከኽብሩኻ ንዓኻኻ ቅጥቁጥኻ ቆትሉኻ ከማና መጨረሻ ፋዕፋዕውሉ ድሕሪ ኩሉ ግዜ ምሸት ባእስን ዕግርግርን ድርዩ ኮይኖም እዞም ቆልዑ እዚኣቶም ደገ ክኸድዮም ማለት እዩ ከምቲ ዓንተ ይፅኦስክልካ ድሕሪ ኣቦኻ ኣነ ከም ኣቦ ድሕሪ እንዳመስተ ተኣሊኸ መፅየ ስኺረ ገልጠምጠም ዳውልኩ ድሕሪ ትመፅእ ኮይነቲ ወደይስ ከመይ ገይሩ እሞ ጥዕና ዘለዎ ክኸውን ስለዚ ማዕሪኻ እዩ ስኻ ድወፅእ ማለት እዩ ስኻ ፅባሕ ንጎ ከምኡ ሰኺሩ መፅእ ሰኺሩ በኣስ ሰኺሩ እሰር ኩሉ ግዜ ናይቲ ገዛ ዝምድናታት ኩሉ ግዜ ፈሻኽ ክብል ማለት እዩ ስለዚ እንታይ ኣታ መጨረሻ ትርጉም ቃል ኪዳን ምፍላጥ
قال كيدانس انت يترجمو دحبيتك بفقرن بحدنت منبارن دقخا معباين زخون يكون شجرات كمص خيلي محبراوي شجرتي قدنتي ابي وتك بزح ነገር መሰናخل كغاطمك خيلي ስለዚህ نعوم كا ከመይገርካ ይህን እንዳትባልካ ክትባአስ ከለኻውን ከመይገርካ ክልቴኻ ነተዘለካ ሓደ ዘይ ምርዳ ከመይገርካ ትፈትሖ ንፋስ ከእተኻ ፈቆዶ ቤት ፍርድን ገለንገለን ከይበልካ በخمسيታት ትከይድ ኣብቲ ሕጅን ሪኦ ዘለና ግን ተሪኻ ልክዖም እዩ ባስ መጽ ፈቆዶ ቤት ፍርድን ገለን ክባአሱ ደቆም ከኣ ካብ ቁጻሩን ወጻእ ኮይኖም ዘይተደልየ ነገራት ዋንስቴት ኮይና ካብ ገዛኣት ወጽእ ዘይደልየት ሕማማት ተምጽእ ጥንስ ተምጽእ ገለ ተምጽእ ወድ ትኮይን ልክዖም ደገደገ ክብል ታይኾን ኣብ መጨረሻ ካብ ትምህርቲ ወጽእ ኣብ ስርቅና ብካልእ ዘይድሊ ናይ ከትርን ገለና ኣቱ መጨረሻ ማእሰርትሎ ካልእ ኣሎ እቲ ኣብታ ስድራ ቤት ዝወርድ ዕንወት ቀሊል ኣይኮነን ኩል ግዜ ወላድ ክፈልጦ ደለዎን እዚ ወለድ ክፈልጦ ደለዎም ከኣነ ዘይ ከመይ ጌርካ ሓዳር ክትገብር ከለኻ እቲ ዘለካ ዕላማታት ቆልዑ ምዕባይ ከመይ ጌርካ እንደቅኻ ብሉጻትን ቁርማትን ቆልዑ ይኾኑ ክትሓስበሉ ዘለካ ይሄን ክትበሃሉ ኣጀንዳ ናይታ ስድራስ ንሱ ኩል ግዜ كم بلك هذا اللوز سنة كله خيلي نت سنة كم يقدر كتفتحه ترى خمبر بسنة شجرين بدقيقة فترة الكاي كونه ده حبت التلكا قالت اللي كا خم يقدر كتم محضره سبيتها معرخة مهانا فريدكا فرق مثلا قال خا مهانا فريدكا كم يقدر كشير كم تجبر أو تجبر كاوس فترة زي الكاترين نموصبه نمفرد راي كم دم سخاء حسيب كان سخاد الله كاتجبر سخاش عصبح نقول سخاد الله تجبر مالتي بخمسي يتي سدرابيتات كل جزء نعنوتن نخال ديزاستر نزكالع لذيذ سدرابيت وسنتيهم تعمتين بلاد نبرناينا كم يجركا نتاجزها تحلوها جزخا كم يجركا بوانو أتيخا دك خانجلن تألي كنا هاتهم كم تعمل جبر دلو كم يوم زمدناتهم أبتمرتهم كم يوم أب زمدناتهم مسكالوت مسمزانهم كم يوم دخل دلو تفضلهم تخون كحتلو لك تعال نسخة بدقدق خاطر الخنقاس ولادك أبيهم سنتاي قبرتاي تفل أبغى زخان تلي خاجن ولادك ما خيرك نع خيدري ببدأ خد كات مسطهم كا نصا فكرة تعطوا نسو هم فكرة ساعة حدا تعطوا قالت تخينوا زي نتاسدرا كتعيا أيكني حدار قليل نقرأ يكونن مانجمنتني حدار زي قليل يكونن تمسخ لخا قال سوك تمسخ لخا مسا ميك نبر كم دلكات هذا والقوات الكيدان حيال مخانو ترى دي خائن مين تبعايلكا نسخا نعاقد حلفلا نسا نعوق تحلفلو تحركوا لوقت الدعاسو نسون لكعهم كسعقوا تصاوتوا دحر حليفهم تنقلون كل شيء حقوسات كوينه مزخنور حقوساتي كم دولك هذا شجرتي ولا حنتي ترجم يقول لا بجزا قطه صقم كله كندي صقس ترابيتات الله حقوسات كوينه مزنور مش كل شكراتهم حقوسات كوينه مزنور ولبيتاو خابتام كون خيلي نغو بقيد حرت كون خيلي صاغن عن معتون سغا بجي كاودا مطعم كاري تفلت كون خيلي ግን بنصارو تا ناي دخاساس درابيت حقوس تحضر كون خيلي ስለዚህ እዝን ወድ ከምዝን ወሳኒ ማለት ናይ ተራ ናይ ወለዲ ወሳኒ زخبركم تخاتلتي مدب ቤተሰብ كم بوليس غازيطኛ ስነ ጥበባውን ብምዃን ናብርኡ በአብነት ዝመርሕ ዘሎ ካፕቴን ብርሃነ ዘካርያስ ዝገበርናዮ ካልኣይ ክፋል ቃለ መሕትት ኣብዚ ተዛዚሙሎ ኣብዚ ቅጽል ሳልሳይ ክፋል ከነቕርበልኩም ምዃንና እንሓበርና ሼር ላይክ ኮሜንት ሰብስክራይብ ምባል ኣይትሕመቑ ሰሰናይ ትምና ንፍለየኩም ሰላም